በሃንደበት ዴንዝ ዶንጋ መጸት የግሬታ መምሪላ አቶት ሞኮፍ በለት ኮፍ ዝበለት ሉድማ አብ ቅድመ አራስ ነበረ ኮፍ በሊለ አይሃቶት ኮን ነረ ስለምታ ያኺ ዶንጊኺ ሕጂ ክትመጸይ ትኸድኒ ከም ድሌኪ እዚ እንዳ መስተይ ኮነን ከም ድሌትኪ እና መጻኽታ አቲ ትወጽ ይብላ የግሬታ መምህረይ ማለት ገለ ስራሕ ነይሩኒ ንግሆ ናይ ስድራ ቤት ጉዳይ ስለዘጋጠመኒ እዩ የግሬታ እኮ ሓቲተካልሁ አይኮነን ድዩ በለቶ በመጀመርታ ደረጃ እዚ ግሬታ ዝበልክኒ በፈረንሰኛ እዩ ነቲ ነገር ከተውግድ የለኪ ተረዲኪ እዚ ትምህርቲ ፈረንሰኛ አይኮነን ነምሁሮ ዘለና በትርኩ ቋንቋ እዩ በልበሊ ሕጂ ተስሞ ነቲ ክላስ ጋዲፍ ክለይ ውጽ በላ ካውንሳ ከማይ መምህረይ የግሬታ ሓቲተየኮ እንታይ ካትብ ዘለኻ በለቶ ዳግም ኩሕቶይ ትሕተቲ ውጽ ይብለከ ኣለኹ በላ ከምዝና በለ ክከራኸራ ከሎ ንሳግንኮ የግሬታ ሓቲተካ እየ ጥፋተይ እንታይ እዩ ክትብሎ ከላ ውጽና በለ ይጭድራላ ነበረ ከምዚሎም እንዳተኸራኸሩ ከለው በሃንደበት አራስ ጣልቃ አተውሞ በቃ መምህር በቃ እንታይ እዩ ያኽለካ የግሬታ ሓቲታትካ ኮነት እንድያ ሓንቲ ግዜ በሎ ዋላ ሓደ ሰብ ነቲ መምህር ከም ገይሩ አዛራሪቦ ይፈልጥ ነይሩ እንታይ እዩ ደስ አይበልካ እንድዩ እንታይ ክትገብረልካ ደሊኻ ካብ ዝንላዕሊ በሎ ንስኻ ድማ ከመይ ጌርካ ተዛርበኒ በጃኻ ካበይኻ መጽኻ በሎ አነ በቱርክየ ዝዕልለካ ዘለኹ ከማ በፈረንሰኛ ተዛረብኩኻን በቃ ንጹር እየ ነጊረካ ሓንቲ ግዜ የግሬታ ሓቲታትካ ይኮን እንድዩ በሎ ክነገረካ ሓደ ነገር ንስኻ ኣብ ቤት ትምህርቲ እዚ 3 መዓልቲ እውን ኣይክትጸንሕኒ ኢኻ ብሰላም ሕራይ ክልቴኹም ተታሒዝኩም ውጹ በሎም